ልቦና ሰላም ዝኸበርኩምን ዝኸበርክንን ሰማዕትና ኣብ መደብን ልቦና ንሕጂ ፍሉይ መደብና ቀሪብናልኩም ንዒድ አልፈጥር አልሙባረክ ዝደስስ ዝኽበረሉ ዕለት ወላኳ ምስራቅ ወርሒ ዝተኣሳሰር እንትኾነ ብወገና ነቶም ተኸታተልቲ መደባትና ንኽብሪ ጽባቐን ኣባዓዕላን ዒድ አልፈጥር ብዝምልከት ካብ ዝተፈላለየ መበገሲን ዝጀመርናዮ ሓበሬታ ከነካፍለኩም ኣብ መስመር ዘሎና ኣዳለው መደብ ግርማይ በርሓ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይቶም በመዃኒና ሰናይ ምክትታል ወይ ንወርሒ ዝቐጸለ ጾም ዝዛዘመሉ ዕለት ኣብ ሃይማኖት ምስልምና ካብተን ብደረጃ ዓለም ብዝለዓለ ዝጽንበላ ክልተ በዓላት ሓደ እዩ ናይ ሎብ ዘመን መዓልቲ ዒድ አልፈጥር አልሙባረክ ንምስራቅ ወርሒ ኣብ ግምት ብዘእተወ ካብ 9 ሚያዝያ ጀሚሩ ንኽበዓልዩ እቲ ትጽቢት ዒድ አልፈጥር ብዘይካቲ ምዝዛም ጾም ፍሉይ ናይ ጸሎት መዓልቲ ናይ ህያብ መዓልቲ ናይ ብብጽጻሕ እዋን ብፍሉይነት ድማ ንስኡናት ወይ ሽጉራት ዝለዓለ ቆላሕታ ዝወሃበሉ ወርሒ እዩ እዚ ተግባር ካብ 1 ክሳብ 3 መዓልታት ዝዘርጋሕ ኮይኑ ኣብ እስላማዊ ካላንደር ኣብ መጀመርያ መዓልታት ናይ ወርሒ 10 ወርሒ ሸዋል ድማ ይፍጸም ኣብ እስላማዊ ካላንደር ወላኳ ኩለን መዓልታት ነናተን ክብርታት እንተለወን ብደረጃ ዓለም ኣብ ዒድ አልፈጥርን ዒድ አልአድሓን ዝለዓለ ክብሪ ተዋሂብወን እዩ ዝጽንበል እስላማዊ ካላንደር ምስ ወርሒ ዝተኣሳሰረ ኣካይዳ እዩ ዝኽተል ንመልክዓት መቀያራትን ብርሃንን ወርሒ ኣብ ግምት ብዘእተወ በመንጽር ተንተንቲ ኣብ መንጎ እስላማዊ ዓውደ ኣዋርሕን ግሪጎሪያን ካላንደርን ናይ 11 መዓልታት ፍልልይ ከም ዘሎ ይገልጹ እስላማዊ ዓውደ ኣዋርሕ ምስ መልኣት ዕቤትን ድምቀትን ወርሒ ስለ ዝተኣሳሰር እቲ ናይ በዓል መዓልታትን ብመጠን ክፈላለ ግድነት እዩ ኣብ መበል ተሽዓይ ወርሒ ዓውደ ኣዋርሕ እስላማዊ ካላንደር ኩሎም ምእመናን እስልምና ነቲ ንሓደ ወርሒ ዝዝርጋሕ ጾም ክጸሙ ግድነት እዩ እቲ ጾም ካብ ምብራቕ ክሳብ ምዕራብ ፀሓይ ይዝርጋሕ ጾም ረመዳን መግብን መስተን ጥራይ ዘይኮነ ንኹሉ ወልፍታትን ዘይተደለየ ተግባራትን እንኮላ ይጽንበር እዩ ኣብ እምነት ሃይማኖት ምስልምና ጾም ካብተን 5 ዓበይቲ ኣዕኑድ ናይቲ ሃይማኖት ሓደ ኮይኑ ዝለዓለ ክብሪ ሚዛንን ቦታን ድማ ይወሃቦም ዝኸበርኩም ሰማዕትና ጾም ረመዳን ንኹሎም ጾምቲ ካብቲ ቅድሚ ጾም ዝነበረ ስሩዕ መስርሕ ህይወት እዩ ዘውጽኦም ኣብ እዋን ጾም ዕቱብ ዓሚቕ ልባዊ ቁም ነገር ዘለዎ ኣስተንትኖ ምሕሳብ ምስልሳልን ምፍታንን ይሓትት ተጻዋርነት ንጥሜት ጽምእን ወልፍን ግድነት እዩ እዚ መስርሕ ነቶም ብሰንኪ ስእነት ኣብ ትሑት ደረጃ ንዝወደቑ ዜጋታት ንምዝካርን ህይወቶም ንምስትምቓርን ንምድናቕን ይጠቅምን የኽእሎምን ይብሎም ድሕሪ ናይ ወርሒ ጾም ተወፋይነት ርእሰ ግጥኣት በታ ቀዳመይቲ መዓልቲ ዒድ አልፈጥር ነቲ ኣብ ወርሒ ዝጸንሐ ኣካይዳ ናብቲ ንቡርን ልቡድን ይመልስዎም እቲ ንሰለስተ ተኸታተልቲ መዓልታት ዝቕጽል በዓል ዒድ አልፈጥር በዛ ዕለት ኩሎም ምእመናን ምስልምና ብሓባር ይጽልዩ ነንሓድሕዶም ሰላም ይበሃሃሉ ይሰዓዓሙ ዒድ ሙባረክ ዝተቐደሰን ዝተባረኸን ዒድ ይግበረልካ ይግበረልናውን ይበሃሃሉ ከከም ቁጠባዊ ደረጃኦም ምስ ደቆም ጎረባብቶምን ኣዝማዶምን ህያብ ይለዋወጡ ተኣኪቦም እውን ይምገቡ ንኣብነት ኣብ ቱርኪ ባቕላና ተመራጽ መግቢ እዩ ኣብ ሳዑዲ ዓረብያ ብተምሪ ዝተሰርሐ ደውልሺ ብብዝሒ ይሃልኽ ኣብ ኢራቅ ብተመሳሳሊ ብተምሪ ዝተሰርሐ ፓስተ ንኣጋይሽ ይወሃብ ኣብ የመን ብቡንቲ ኣልሰሓን ዝፍለጥ ብመዓር ዝተሰርሐ ፓስተ ንክብሪ በዓል ይዳሎም ካብተን 5 ኣዕኑድ እቲ ካልእ ብዘካት ዝፍለጥ ንሽጉራት ዝወሃብ ህያብ ይምልከት እዚ ብገንዘብን ብዓይነትን ዝወሃብ ኮይኑ ናይዚ ረቂቕ መልእኽቲ እቶም ስኡናት ብማዕረቶም ርኹባት ንዒድ አልፈጥር ብዝለዓለ ክብሪ ይጸንብልዋ ዝብል መበገሲ ዝዓጠቐ እዩ ኣብ እዋን በዓል ዒድ አልፈጥር የቕሬታ ምግባርን መቐባልን እቲ ካልእ መግለጺ ናይቲ በዓል እዩ ኣብ ኢንዶኔዥያ ካብ ከተማ ናብ ገጠራት እናኸድካ ነቲ በዓል ምጽንባል ባህላዊ ኮይኑ እዩ ጸኒሑ ኣብዛ ዓመት ከባቢ 194 ሚልዮን ዝቝጸሩ ኣመንቲ ብነፈርቲ መራኽብ መካይን ሞተር ሳይክልን ካልእን ክጓዓዙ ጀሚሮም ኣለዉ
ዕዳጋታት ኢንዶኔዥያ ካብ ዝሓለፉ ዓመታት ዝተዓጻጸፈ ኮይኑ ኣሎ ክብሪ ዋጋታት እውን ብኡመጠን ህዝቢ ማሌዥያ እውን ተመሳሳሊ ባህሊ እዩ ሰኒቑ ስለዝኾነ ኣብዛ ዓመት ብሚልዮናት ማሌዥያውያን ካብ ከተማ ናብ ገጠር መጓዓዝ ብዝፈጠሮ ምጭንናቕ ጸገም ተፈጢሩ ከም ዘሎን ንምቅላሉ ስጉምቲ ከም እተወሰደሉን ይሕበር ኣብ ማሌዥያ ኣብቲ ቀዳማይ መዓልቲ ድሕሪ ዝግበር ሓበራዊ ጸሎት ኩሎም ኣብ ገዝኡ ብምኻድ ይቕሬታ ይሓቱም ብዕድመ ዝደፍኡ ማሌዥያውያን ንቆልዑ ገንዘብ ይህቡ ናብ መቓብር እናኸድካ ንዝሞተ ቤተሰብካ ምዝካር እውን ካብ ስርዓቶም ሓደ እዩ ኣብ ግብፂ እውን ተመሳሳሊ ባህሊ ኣለዎም ናብ ስድራ ቤት እናኸድካ ምብፅጻሕ ልሙድ እዩ ኣብ ግብፂ ህፃናት ብሓድሽ ክዳውንቲኦም ነቲ በዓል ዝቕበልዎም ህፃናት ብዒድያ ዝፍለጥ ናይ ገንዘብ ህያውን ይወሃቡ ኣብ ኣሜሪካ እቲ በዓል ብሓባር ዝጽንበል እኳ እንተኾነ ዘኽፍሎ ዋጋ ከም ዘለዎ ግን ይገልጹ ምብፅጻሕ ኣሎ ንህፃናት ፍሉይ ህያብ ይዳሎ ዒድ አልፈጥር ዝብል ጽሑፍ ዘለዎ ባላንጂናታት ብብዝሒ ይዝርጋሕ ከምኡውን ህፃናት ገጾም ብዝተፈላለየ ሕብሪ እናተቐብአ ነቲ በዓል ዝያዳ ከም ዝግደስሉ ምግባር እውን ኣሎም ኣብ ኢማራትን ቀጠርን ደቂ ተባዕትዮ ነቲ በዓል ዝምጥን ጻዕዳ ጀለቢያ ይዕድጉ ደቂ ኣንስትዮ ፍሉይ ክዳን ይኽደና ዝተመርጸ ጨና ይልከያን ጸጉረን ይቁነናን ሻሂ ቡን ተምሪ ፉርታ ንዝመጸጋሻ ይዕደል ኣብ ገጠራት ዝነብሩ ዜጋታቶም ብምጡን ኣገባብ የብዕልዎም ኣብ ኢማራት ህንጻታት ኣብያተ ንግድን መንበርን ጽርግያታትን ብዘመናዊ መብራህቲ ከም ዝውቅብ ይግበር ባህላዊ ጸወታታትን ድራማታትን ንህዝቢ ብነጻ ይቐርብ ኣብ ባሕሬን ስድራ ቤት ግድነት ብሓባር ይምገቡ ሩዝ ብፍሉይ ኣገባብ ተመስሪሑ ይቐርብ ሓለዋት ተምሪ ዝኣመሰሉ ምቁር ፍረታት እውን ኣካል ናይቲ መኣዲ ይኾኑ ደቂ ተባዕትዮ ብቶብ ዝፍለጥ ጀለቢያ ይኽደኑ ደቂ ኣንስትዮ ዓበያ ይኽደና ደቂ ኣንስትዮ ነቲ በዓል ዝምጥን ኣብ የእዳዋንን ኣእጋረንን ይንቀሻ ኣብ ሱዑድያ ገዝኦም ኣጸራርዮም ንስድራ ቤቶምን ኣዕርኽቶምን ዝምጥን ምግቢ ይቐርቡ ሓድሽ ክዳንን ጫማን እውን ይወድዩ ድሕሪ ጸሎት ኩሎም ስድራ ናብቲ ብዕድመ ዝዓበየ ቤተሰቦም ገዛ ብምኻድ ብሓባር ሻህን ቡንን ይሰትዩ ሰላምን ይቕረን ድማ ይበሃሃሉ ቅድሚ ምግቢ ምቕራቡ ኩሎም ህፃናት ስድራ ቤቶም ወኪሎም ይስርዑ ነቲ እተቐረበሎም ናይ ገንዘብ ህያብን ምርቓን እናተቐበሉ ድማ ነቲ በዓል ምኽባር ይፍልሙ ኣብ ዑማን ባህላዊ ምግቢ ከም ሽዋ ምስ ቡን ይምገቡ ኣብ ከም ኢብሪስ ተባህለ ኣከባቢ ናይ ዑማን ዝነብሩ ነቲ በዓል ብጓይላን ባህላዊ ሳዕስዒትን የኽብርዎ ህፃናት በብጉጅለ ተወዲቦም ገዛ ገዛ እናኸዱ መዝሙር ይዝምሩ ከክንድቲ ዝዘመርዎ ንውሓት ሰዓታትን ትሕዝቶ መዝሙሮምን ድማ ዝወሃቦም ህያብ ባሽኮቲ ካሬመላን ገንዘብን ይፈላለዩ እዚ ብህፃናት ዝካየድ ጸወታ ካብ ጥንቲ ዝጀመረን ዝቕጽል ዘሎን ኮይኑ ኣብ ፍቕርን ውህደትን ሕብረተሰብ ሃናፂ ተራ ከም ዘለዎ እውን ይገልጹ እቲ ዝገርም ዓበይቲ ትካላት ንግድን ኮርፖሬሽናትን ንህፃናት ንምትብባዕን ንምውድዳርን ፍሉይ ሽልማት የዳልውን ኣበርክቶ ይገብሩን ምልክታ ከይተረፈ ብቴሌቪዥን ሬድዮን ጋዜጣን ይፍንውሎም ከምዚ ብምግባር ህፃናት ንዒድ አልፈጥር ብፍሉይ ከም ዝጽበይዎ እዮም ዝገብሩ ኣብ ኢራን ኣብ መወዳእታ መዓልቲ ናይ ጾም ዓበይቲ ዓዲ ክኢላታትን መራሕቲ ሃይማኖትን ናብ ዝተፈላለየ ከባቢታት ይንቀሳቐሱ ንናይ ኣያቶላ ኮሚኒ ቤት ጽሕፈት ብምውካል ዘካት አልፈጥር ናብ ኩሉ የባጽሑ ኣብ ቴሄራን ኣብ ዝርከብ ኣብቲ ዝዓበየ ሞሳላ መስጊድ ዝካየድ ሓበራዊ ጸሎትን ስግዳንን የካይዱ ብደረጃ ሃገር ናይ ክልተ መዓልቲ ሃገራዊ በዓል ይእውጁ ኩሉ ህዝቢ ኢራን ብመሰረት ባህላዊ ወግዕታቱ ነቲ በዓል ይጽንብል ቱርኪ ኣብ ቱርኪ ንጽንብል ዒድ አልፈጥር ባይራም ይውስኽሉ ብቋንቋም ራማዛን ባይራሚ ማለት ሮመዳን ባይራም ወይ ሰኬራ ባይራሚ ኦፍ ስዊስ ሹገር ይብልዎም ብመሰረት ዝተዋህቦ ትርጉም ጾመ ሮመዳን እቲ ኣብ ህይወት ቱርካውያን ዝመቀረ ወርሒ እዩ ዝበለጸ ፍቕሪ ዝሽመተሉ ናብቶም ትሕቲኻ ዘለዉ ቆሊሕ እትብለሉ ወርሒ እዩ እናበሉ ይገልጽዎም ፍሉይ ክዳን ይኽደኑ ባይራም ሊክ ብምባል
نخبرت بعال زعدقوا كدان يخدنوا نستدرا بيتهم أعرفتوا من قربابتهم من يبصحون يبتأطحون نام مقابر مبصحون يزوتريهم هتانات جزا ناخدو نخبري عيد الفطر زمتن مزمور يزمرو هابي بايرام يبلو كراميلا بشكوتي شوكولاته بقلاوه كمون ገንዘብ ይወሃቡ መሳጊድ መንጫዕጫዕታ አደባባያት በመብራህቲ ይወቀቡ ዝተፈላላየ ደርፍታት ኮንሰርት ድራማታት ኣብ አደባባያት ንህዝቢ ይቀርቡ ፍልስጤም ጆርዳን ሶሪያ ሊባኖስ ኣብ ኢየሩሳሌም ዝርከበን ብአልአቅሳ ዝፍለጥ መስጊድ ድሕሪ ጸሎት ዒድ አልፈጥር ነቲ መስጊድ ብዝተፈላላየ ንህፃናት ዝተዳለወ ባምቡላታት ይወቅብዎም ኣብ ፍልስጤም እቲ ቀንዲ ተግባር ንስድራ ቤት ናይቶም ኣብ ኣብያተ ማእሰርትን ዝርከቡ ዜጋታቶም መብጻሕዩ ኣብ እተፈቀደሉ ንኡስራት በአካል መብጻሕ ኣብ መቃብር ጀጋኑ ሓርበኛታት ኬድካ ጸሎት መግባር ኣብዘን ሃገራት ብዝተፈላላየ መልክዓ ዝተሰርሐ ኬካት ንዕዳጋ ሒዞም ዝዛወሩ መንእስያትም ከተማታት ዝመልአም ሎብ ዘመን ብምኽንያት ኣብ ቃዛ ዘጋጠመ ህልቂት ኣብ ኩለንተን ንፍልስጤም ኣካቢበን ዝርከባ ሃገራት ፍሉይ ስርዓተ ጸሎትን ኣከባብራ በዓልን እዩ ክካየድ ኣብ ሊባኖስ ፍሉይ ናይ ኮንሰርት መደባት እዩ ተወዲቦም ኣብ ከም በዓል ቤይሩት ብዘይካ ደርፊ ዝተፈላላየ ኤግዚቢሽን እውን ተሰሪዕሎም ከም ማዕሙል ዝኣመሰሉ ኬካት ኣብ ፍልስጤም እስራኤል ዮርዳኖስ ሶርያን ሊባኖስን ዝተለምደ መማቕርቲ በዓል ዒድ አልፈጥር እዩ ኣብ ኢራቅ ከሊቻ ብዝብል መጸውዒ ዝጽዋዕ ፓስተ መማቕርቲ ናይቲ በዓል ኮይኑ ብድሮት በዓል ኣብ ኢራቅ ዝርከቡ ኩርዳውያን ነቶም ዝተፈላላየ ንዝተሰውኡ ኣዝማዶም ምብጻሕ ዝተለምደ እዩ ኣብ ኢራቅ ድሕሪ ስነ ስርዓት ጸሎት ብሓባር ተኣኪብካዩ ስነ ስርዓት ቁርሲ ዝካየድ ሩዝ ስጋ በጊዕ ፍሩታታት ሻሂ ቡንን ጽማቕን ምውሳድ ዝተለምደ እዩ ኣብ የመን በቢንተል ሽሕን ዝፍለጥ ቁርሲ ንክብሪ ዒድ አልፈጥር ዝስራሕ ፍሉይ መግቢ እዩ ኣብ ናይጄርያ ድሕሪ ናይ ሓባር ጸሎት ባርካዳ ሳላሕ እናበልካ ሰላምታ ምልውዋጥ ዝተለምደ እዩ እዚ ብቋንቋ ሃውሳ ዝበሃል ዘሎ ኮይኑ ክትርጎም እንከሎ ድማ ሰላም ኣብ ዒድ አልፈጥር ማለት እዩ በዓል ድማ ንሰለስተ መዓልታት ይጸንሕ ኣብ ቱኒዝያ ነቲ በዓል ዝግበር መቅረራባት ነዊሕ ግዜ ዝወስድ ንተኸታታሊ ሰለስተ መዓልታት ድማ እዩ እቲ በዓል ዝቕጽል ሃገራውን ህዝባውን በዓል እዩ ንኹሉ ዜጋታ ሃገር ሃይማኖቱ ብዘየገድስ ይምልከቶም ኣብቲ በዓል እቲ ህዝቢ ፍሉይ ምቁራት ካራሜላታት ባሽኮትታት ብባቅላቫ ካካ ማርዚፓን ዝፍለጥ ኬካት ድማ ይተዓዳደሉ ኣብ ቱኒዝያ ንህፃናት ህያብ መሃብ ዝተለምደ ኮይኑ ድሕሪ ድራር ኩሉ ሰብ ካብ ገዝኡ ወፂኡ ክሕልፎ ዝመርጽ ኣብ ደርፍታት ድራማታት ሲኔማታት ኣብ ዘለዎ እናኸዱ ማለት እዩ ኩሉ ካብ ክፍሊት ናጻ እዩ ሶማልያ ኣብ መቃድሾ ህዝቢ ኣብ ገማግም ባሕሪኡ ከይዱ ዝሕጎስ ኣብ ሶማልያ ማዕረት ዝግበር ታሕጓስ ማዕሪኡ ጥንቁቅ ኣካይዳ ካብ አልሸባብ ይዘውትሮም ኣብ ታንዛንያ ዝርከቡ ኣመንቲ ምስልምና ኣብ ኣከዳድና ካብቲ ንቡር መዓልታት ዝቕየር የልቦን ገዛውቶም ብድሙቕ መብራህቲ ይስልሞ ኣብ ገዝኦም ንዝመጽእ ጋሻ ፍሉይ ነቲ በዓል ዝምጥን መግቢ ይቐርቡ ንህፃናት እውን ፍሉይ ህያብ ይህቡ ኣብ ዛንዚባር ሓድሽ ክዳን ምኽዳን ግድነት እዩ ኣንስቲ ከም ቦርሳ ብራሸሊት ዝኣመሰለ መጋየፂ ይዕድጋ መንእስያት ነቲ በዓል ምኽንያት ብምግባር ኣብ ፈቐዶ ናይት ክለብ ክስዕስዑ ይሓድሩ ደቡብ ኣፍሪቃ ኣብ ኬፕ ታውን ኣብ መዛዘሚ ዕለት ናይቲ ጾም ኩሉ ዘዘለወ ሒዙ ነቲ ጾም ኣብ ኣደባባይ የስዕሩ ማለት የፍጥሮም ነቲ ምእዋጅ ናይቲ በዓል ብሓባር እንዳጸለዩ ይጽበዩ እቲ በዓል ምስ ተኣወጀ ድማ ጽምብል ብዓብ ድምቀት ይቕጽል ኣብ ሞሮኮ ዒድ አልፈጥር ዒድ ኤሸገር ዝበሃል ንህፃናት ሓድሽ ክዳን ናይ ምዕዳግ ባህል ኣሎም ዳርጋ ኣብ ምልእቲ ሃገር ብዝበሃል ኣብ መዓልቲ በዓል ስጋ በጊዕ ምምጋብ ልሙድ እዩ ኣብ ጎደናታት ሙዚቀኛታት ብቕልጡፍ ጣቕዒ ዝተሰነየ ኣንደሉስያ ዝተባህለ ሙዚቃ የዘውትሩ መርሐባቡ ይበልት ሓድር
عيدنا مسا كنحو بكير مرحبا با يبلد حدرا مرحبا با يبلد حدرا عرفا مسا كنحو بخير إثيوبيا بدرجة قرن أفريقيا زبزحة تخطالي إسلامنا زركب لها جرمس مخانا نتبع زوهاب كبري عزوزيوم ባህላዊ አመጋግባ አከዳድናን ድማ የዘውትሮም ዘካት አልዒድ አልፈጥር ብዝለዓለ ይደፍኡሎም ኣብዛ ዓመት ብምኽንያት ኣብታ ሃገር ኣጋጢሙ ዘሎ ዘይርጉእ ኩነታት ጸጥታን ካልእን ካብ ናብ ተንቀሳቒስካ ንመኽባር ይኹን ምስ ስድራ ቤትካ ተሓዊስካ ንምብዓል ንዘሎ ድሌት ኣጠራጣሪ ገይርዎሎም ሱዳን 97 ሚእታዊት ካብ ህዝባ ኣብ ጸመሮ ረመዳን ተጸሚዱ ዝጸንሐ بدرو عيد الفطر أبزلو معالتي جميريو مدلواتو زفلمام زخالي حدش كداني خدان دك آنستيو حناي حنانا جازا بمولقو فصم طريتي كايدلو زتفلالي عينتات مقبي مقور مقبي كان باش كوتتات كاريميلاتاتن شوكولاتان ناقايش زغربيو معالتي عيد الفطر دك تبعتيو مسودات دقوم نابني حبار سجدات زكايدلو مسجد مخاد لمود كوينو قال اوان وندق انستيو يحوسعين اتبعال نسلسته معالتات زغصل كوينو نشغرات محجاز بقدامنتي سرع لوب زبن ازيدلن السودان بسنكي كوينات حد بمليونات زغصرو كاب هاجروم سلسته مزابلو هايكونندو بتستلم دك خبر ااب زركبلو عدون تصبيت رديت كوينوم يوم زركبو زلو اتي ابوشت هاجر زركب سوداناون ايكسنان ኣብ ሴኔጋል እትበዓል ኮሪቴ ይበሃል ደቂ ኣንስትዮ ነዊሕ ቀሚሽ ይኽደና ዒድ አልፈጥር ኣብ ሴኔጋል ሃገራዊ በዓል እዩ ኩሉ ዜጋ ኣካል ናይቲ በዓል ይኸውን እዚ ንሰለስተ መዓልታት ይዝርጋሕ እያም ምልውዋጥ ንቡርን ቅቡልን እዩ ኣብ አይቮሪ ኮስት ኣብ መንጎ ምእመናን ምስልምና ዒድ አልፈጥር ዝኽበር በዓል እዩ ከከም ከባቢኡ ካብ 2 ክሳብ 10 መዓልታት ድማ ይኽበር እያም ምልውዋጡን ንቡር እዩ ኣብ ታጂኪስታን እዚ በዓል ዒድ ረማዛን ይበሃል ብደረጃ ሃገር ድማ ይኽበር ኣብ ኪርጊስታን እቲ በዓል ኦሮዞ አይት ይበሃል እቲ በዓል ኣዝዩ ክቡር እዩ ኣብ እዋን ዒድ አልፈጥር ምስ ፈረስ ዝተኣሳሰረ ቅድድም ይካየድ እቲ ስፖርታዊ ውድድር ብፍላት ምስ ዒድ አልፈጥር ከም ዝተኣሳሰረ ዝግበር ጻዕዳ ክዳውንቲ ይኽደኑ ብሓባር ይዝምሩ ይጽልዩ ህያውን ይለዋወጡ ኣብ ኡዝቤኪስታን ዒድ አልፈጥር ረማዛን ሃይት ወይ ሮዛ ሃይቲ ይበሃል ኣብ ህፃናት ብዝያዳ ብምትኳር ንህፃናት ህያብ ይለዋወጡ እዮም ካዛኪስታን ዒድ አልፈጥር በካዛኪስታን ኦራዛ አይቲ ብልዎም ኣብ ካዛኪስታን ኣብቲ በዓል ዶናት ይለዋወጡ ስጋ በጊዕ መረቕ ጸባ ፈረስ ዝኸበረ መግብን መስተን ዒድ አልፈጥር እዩ ኣፍጋኒስታን ኣብ ኣፍጋኒስታን ዒድ አልፈጥር ዝለዓለ ክብሪ ኣለዎ ነቲ በዓል 10 መዓልቲ ክተርፎን ከለዮም ምድላዋት ዝፍለሙ ገዛ የጸራርዩ ሕብሪ ይቐብኡ ወይ ይለኽዩ ሓደስቲ ክዳውንቲ ይዕድጉ ኣብ ኣፍጋኒስታን ሕኛ ምውባእ ልሙድ እዩ ደቂ ኣንስትዮ ኣብ እግረንን ኣእዳውንን ደቂ ተባዕትዮ ድማ ኣብ ኣእዳዎም ጥራይ ኣብ ጽፍሮምን ኣዝማልቶ ይልከዩ ህያብ ይለዋወጡ ኩሎም ኣብ ከባቢ ገዝኦም ሓዊ ብምስዋር ምሸት ናይ ሓባር ጸወታ ይካይዱ ረሺ ትኩሱ ጠያይት በኣድራጋ ምትኳስ ልሙድ ባህሎም እዩ هندي ኣብ ህንዲ ናይ ዒድ አልፈጥር ጸሎቶም ኣብ ታጅ መሃል አግራ የካይዶም ዒድ አልፈጥር ኣብ ህንዲ ሃገራዊ በዓል እዩ እቲ በዓል ምስ ምስራቅ ወርሒ እዩ ዝፍለም ኣብ ህንዲ ባህላዊ መግቢ ዝለዓለ ቦታ ይወሃቦ ደቂ ኣንስትዮን ኣዋልድን ሕኛ ይወብኣ ህያብ ይለዋወጡ ንህፃናት ዝለዓለ ቦታ ይወሃቦም ኣብ ፓኪስታን ስሪላንካ ባንግላዴሽ ኔፓል ሞልዶቫን ማሌዥያን ተመሳሳሊ ኮይኑ ኣብ ማሌዥያ ካብ በዓል ዝጀመረሉ ዕለት ኩሉ ማዕጾ ገዛውቶም ክፉት ይኸውን ጋሻ ኣብ ዝደለዮ ገዛኣትዩ ምእንቲ ክመገብ
ኣብ ኣፍ ደገ ገዛውቶም ነዊሕ ሻምብቆ ዝመስል ቅርጽ ዘለዎ ላምባ ዝመልአ መብራህቲ ይውልዑ ባህርያዊ ብርሃን እናበሉ ይጽውዕዎ ካብ ቻይና ዝመጸ ርሽታት እውን ይትኩስ እዮም እቲ ባህላዊ ምስቲ ናይ ቻይና ምስ ዝተሓዋወስ ግን ኣዝዩ ሓደገኛ ምዃኑ ይገልጹ እቲ ዝሰርሕዎ ሻምብቆ ካብ 5 ክሳብ 10 ሴንቲሜትር ሰንጠቒት ካብ 4 ክሳብ 7 ሜትሮ ንውሓት ኣብ ውሽጡ ማይ ኣማኢት ግራም ካልሽየም ካርባይድ ወይ ዝረሰነ ላምባ ዝተመልአ እዩ ነዚኦም ንኽብሪ እቲ በዓል ዘቃጽልዎ ባህላዊ ርሺ ማለት እዩ ታይላንድ ኣብ ታይላንድ ኣስታት 3 ሚልዮን ኣመንቲ ምስልምና ኣለዉ ኣብ እዋን ዒድ አልፈጠር ግድነት እዩ ኩሉ ዘለዎ ወርቂ ክወዲ እዚ ኣብ ጎረቤት ማይንማር እውን ልሙድን ቅቡልን እዩ ኣብ ታይላንድ ብተመሳሳሊ ክሳብ ምዝዛም በዓል ማዕጾ ገዛኻ ምዕጻው ቅቡል ኣይኮነን መግብን መስተን መስገዲ ምንጻፍ ኩሉ ተቐሪቡ እዩ ዝጸንሕ ካምቦድያን ቪየትናምን እውን ተመሳሳሊ ባህሊ ኣለወን ማዕጾ ምዕጻው ኣይሕሰበን ክዳውንቲ ሕብራዊ ክኸውን ኣይፍቀድን እንታይ ደኣ ጽሩይ ጻዕዳ እዚ ድሕሪ ጾም ንእተረኽበ መንፈሳዊ ጽሬት ንምውካልን ንምሕባርን እዩ ኣብ ካምቦድያ ንድኻታትን ስንኩላንን 3 ኪሎ ሩዝ ምዕዳል ልሙድ እዩ ኣብ ቪየትናም ቁጽሪ ምእመናን ምስልምና ባዶ ነጥቢ 1 ሚእታዊት ኮይኖም ብደረጃ ሃገር ካብ ዝበዓል ዒድ አልፈጥር ኩሉ መሰሎም ይመልኣሎም እዩ ኣብ ማይንማር ብመንእስያት ዝተወደበ ናይ መዝሙር ጉጅለ ኣለዎም ብጃጎ እዩ ዝፍለጥ ጃጎ ንቓሕ ተበራበር ማለት እዩ እዞም ናይ ሙዚቃ ጉጅለ እንትርፎ ብኣፍ ዝንፋሕ ፋምፋም ካልእ ኣይፍቀደሎምን ኣብ ፊሊፒንስ እቲ በዓል ቅድም ንኣመንቲ ምስልምና ፈልዩ ዝበዓል ዝነበረ ኮይኑ ካብ 2002 ንድሓር ግን ብደረጃ ሃገር ዝጽንበል ዝዓበየ በዓል ናይቲ ሃገር ኮይኑ ክቕጽል ተወሲኑ ኣብ ፊሊፒንስ ቅድም ዝተፈላለየ ድምፂ ዘለዎ ተተኮስቲ ነቲ በዓል ንምምዕራግ ይዝውተር ምንባሩ ይጥቀስ ጸኒሑ ግን ብትእዛዝ ላዕለዋይ ሙፍቲ ኩሉ ተኽሲ ደው ንኽብል ተወሲኑ ካብ ዘስዕቦ ሓደጋታት ንምንጋፍ ኣብ ፊሊፒንስ ኣመንቲ ምስልምና ብዝተወደበ ኣብ ሆስፒታላትን ኣብያተ ማእሰርትን ይበጽሑ ናይ ጀላቡን ኣፍራስን ቅድድም ከም መዘናግዒ ዝተሰርዐ ንጥፈት እዩ ቻይና ኣብ ቻይና ብዕሊ ካብ ዝፍለጣ 56 ኢትኒካዊ ጉጅለታት ዒድ አልፈጥር ብውሕዱ ኣብተን 10 ኢትኒካዊ ጉጅለታት ይኽበር እዩ ኣብዚ 18 ሚልዮን ዝበጽሑ ህዝቢ ይሓቆፍ ብገለ ተንተንቲ ብዝተዋህበ መግለጺ እቲ ቁጽሪ ክውስኽ እውን ይኽእል እዩ እዚ ይኹን እቲ ዒድ አልፈጥር ኣብ ቻይና ኣብ ሓያሎ ኣውራጃታት ሃገራዊ በዓል እዩ ኣብ ገለ ኣውራጃታት ስጋ በጊዕን ከብትን ንኹሎም ኣመንቲ ምስልምና ከም መርኣያ ሰናይ ተግባር ብናጻ ይዕደል እዩ ድሕሪ ጸሎት ናብ መካነ መቃብር ብምኻድ ጸሎት ምግባር ዝተለምደ እዩ ምጽራይ ቦታ መቃብር እውን ብተመሳሳሊ ሩስያ ከባቢ 14 ሚልዮን ምእመናን ምስልምና ከም ዘለዉ ይሕበር ኣብ 10 ግዝኣታት ሃገራዊ በዓል ኮይኑ ይጽንበል ኩሉ ድሕሪ ጸሎት 73 ኣብ ዘሎ ዓመታት ዒድ አልፈጥር ዝተኸበረለን ኣዋርሕ ምስ እንርኢ ብ1998 ኣብ ወርሒ ጥሪ ተባዒሉ ብ1996 ኣብ ወርሒ ለካቲት ተባዒሉ ብ1993 ኣብ ወርሒ መጋቢት ተባዒሉ ብ1990 2023 ኣብ ወርሒ ሚያዝያ ተባዒሉ ብ1987 1988 2020 2021 ኣብ ወርሒ ግንቦት ተባዒሉ ብ1984 1985 1986 2017 2018 2019 ኣብ ወርሒ ሰነ ተባዒሉ ብ1980 1982 1983 2014 2015 2016 ኣብ ወርሒ ሓምለ ተባዒሉ ብ1979 2011 2012 2013 ኣብ ወርሒ ነሓሰ ተባዒሉ ብ2008 2009 2010 ኣብ ወርሒ መስከረም ተባዒሉ ብ2006 2007 ኣብ ወርሒ ጥቅምቲ ተባዒሉ ብ2003 2004 2005 ኣብ ወርሒ ሕዳር ተባዒሉ
بكلتشح كلتشحن حدن كلتشحن كلتن دمه بورح تحساس تبعيلهم زخبركم سمعتنا نزا أحاز نمغرابو زقدسنا أتي بمنقدي سعود عرب كابشحن 400 بأقوادات راهي جريا أقدي موزوة علات مسرق ورحي فتصوم زطة عراري زي تفلالين مخانو نابنت نايلو معامات بعل عيد الفطر بعسر ميازيا كم زخون أمي تولوم بمسرة حبريتا اتسانت عيد الفطر أب عمت كلتا جزية زبعاللو اوان كم زلون يحبار أزي دحر 30 كلتن وي 33 عمت كم زقاطم يحباريهم نازي بكلتشحن 33 كلتشحن 65 كلتشحن 98 كلتشحن 230 حدن كلتشحن 263 كلتشحن 296 كلتشحن 328 كلتشحن 360 حدن كلتشحن 393 عمت مهرات النابلي